ኣብ ህይወትኩም ንኩሉ ትገብሮ ነገር ዕንቅፋት ዝኾኑ ኩሉ ግዜ ጸላእቲ መሰልቲ ዝኾኑኩም ሰባት ኣለዉ ድዮም? እቶም ዝሕምሙ ድማ እዞም ሰባት እዚኦም ርሑቓት ዘይኮኑስ ናይ ቀረባ ቤተሰብና ወይ ኣዕሩኽትና ክኾኑ ከለዉ እዩ። ንሶም ንሰላምና ዝህብኹ ኣሸገርቲ ሰባት ከመይ ጌርና ብጥበብ ክንነበር ንኽእል? ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድእልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓድሽ እንትኮንኩም ሰብስክራይብ ግበሩ። ምስ ኣሸገርቲ ሰባት ብጥበብ ንነብረሉ 6 መንገድታት ክነግረኩም። ብፍላይ እታ ሸድሸይቲ ብጣዕሚ ኣገዳሲት ነጥብ እያ። ቀዳማይ፣ ስምዒታዊ ዝኾነ ርክብ ዘይምግባር። ስምዒታዊ ርክብ ዘይምግባር ክበሃል ከሎ ካብቲ ሰብ ምፍላይ ወይ ዕፁብ ምዃን ጥራይ ዘይኮነስ ንሰላምካ ካብቲ ናይቲ ኣሸጋሪ ሰብ ኣሉታዊ ፅልዋ ምክልኻል ማለት እዩ። እዚ ማለት እቲ ኣሸጋሪ ሰብ ዝብሎ ወይ ዝገብሮ ነገር ንውሽጣዊ ስምዒትካ ክትንክፎ ወይ ክቆፃፀሮ ዕድል ዘይምሃብ እዩ። ንነብስኻ ከም ሓደ ካብቲ ኩነታት ወፃኢ ኮይኑ ዝዕዘብ ተዓዛቢ ጌርካ ምሕሳብ ማለት እዩ። መብዛሕትኦም ኣሸገርቲ ሰባት መፍትሒ ስምዒትካ ክረኽቡ እዩ ድሌቶም። ክትሓርቕ፣ ክትከላኸል ወይ ክትበክን እንተሪኦም ዕላምኦም ዝወቕዕ ኮይኑ ይስምዖም። ስምዒታዊ ምላሽ ክትህብ ከለኻ ንዓታቶም ሓይሊ ትህቦም ኣለኻ። ስምዒታዊ ርክብ ምስ ተቋርፅ ግን እቲ ሓይሊ ናብ ኢድካ ይምለስ። ንሳቶም ዝደልዩ ይበሉ፣ ንስኻ ግን ውሽጥኻ ዝተረጋግዐ ይኹን። ምስቲ ኣሸጋሪ ሰብ ክትራኸብ ከለኻ ከም ሓደ ተመራማሪ ንሓደ ፍጡር ዘፅንዕ ጌርካ ነብስኻ ሓሰብ። ኣብ ክንዲ ስለምንታይ ከምዚ ይብለኒ ኢልካ ትቁጣዕ? ኣሃ ሕጂ ድማ ተቆጢዑ ኣሎ ንቡር ባህሪ እዩ ኢልካ ትዓዘብ። ነቲ ኩነታት ብውልቃዊ ደረጃ ይትወሰዶ። እቲ ፀገም ናቶም እምበር ናትካ ኣይኮነን። ንቑሕ ምላሽ ሃብ እምበር ስምዒታዊ ኣይትኹን። ስምዒታዊ ምላሽ ማለት እቲ ሰብ ምስ ፀረፈካ ንስኻ ብኡ ንቡእ ትፀርፎ። እዚ ማለት ንሳቶም ይዝውርኻ ኣለዉ ማለት እዩ። ንቑሕ ምላሽ ማለት እቲ ሰብ ክፀርፈካ ከሎ ትዕግስቲ ጌርካ ትሰምዖ። ስለምንታይ ከምኡ ይገብር ከም ዘሎ ትርዳእ። ብልቦና ድማ ሕጂ ዝዘረባ እዚ ንዓይ ኣይምልከተንን ኢልካ ብዙሑል ስምዒት ትሓልፎ። ስምዒታዊ ርክብ ዘይምግባር ማለት ንዮም ምባል ወይ ጨካን ምዃን ማለት ኣይኮነን። ንነብስኻ ካብቲ ዘይጠቅም ድራማ ናይቶም ሰባት ናፃ ምውፃእ ማለት እዩ። ካልኦት ሰባት ንባህሪኦም ክቆፃፀርዎ ኣይኽእሉን ይኾኑ። ንስኻ ግን ንሰላምካ ናይ ምሕላው ሙሉእ ስልጣን ኣለካ። ሰላምካ ርእሳ ከተማኻ እያ። ብኸንቱ ንዝኾነ ሰብ ኣይትሃባ። ካልኣይ፣ ትደልይዎ ነገር ብግልፂ ዘይኮነስ ብበልሓት ትዛረቡ። ምስ ኣሸገርቲ ሰባት ክትገጥም ከለኻ ቅንዕና ወይ ብግልፂ ምዝራብ ኩሉ ግዜ ኣይሰርሕን እዩ። ንሳቶም ነቕንዕናኻ ከም መጥቃዕቲ ክርእይዎ ይኽእሉ እዮም። ስለዚ ድሌትካ ንምርካብ ወይ ሰላምካ ንምሕላው ብብልሓትን ብሜላን ክትዛረብ ኣለካ። ኣሸገርቲ ሰባት ብፍላይ ድማ እቶም ኩሉ ግዜ ልዕል ክብሉ ዝደልዩ ካልእ ሰብ ክእዞም ወይ ክመኽሮም ኣይፈትዩን እዮም። ኣብ ክንዲ ከም ዝግበር ትብሎም ንስኻ እንታይ መስለካ ከምዚ ተገበርናዮ ዝያዳ ዝሓሸ ይኸውን ኢልካ ሕተቶም። እቲ ውፅኢት ንሳቶም ዝሃብዎ ሓሳብ ምስ ዝመስል ንምትግባሩ ኣይፅገሙን እዮም። ክብረቶም ዝተሓለዉ ኮይኑ ስለዝስምዖም ድማ ተሓባበርቲ ይኾኑ። ብግልፂ ንስኻ ኩሉ ግዜ ትድንጊኢኻ ምባል ነቲ ሰብ ናብ ምክልኻል እዩ ዝእትዎ። ብኣሲ ድማ ይጅመር። እቲ ስራሕ ሰዓቱ ሓሊ ክውዳእ እንተኮይኑ ኩላትና ንግሆ ክንርከብ የለና ኣሎ በሎም። ኣብቲ ሰብ ካብ ምትኳር ኣብቲ ጉዳይ ኣተኩር። ንሰባት ክትወቅስ ከለኻ ይቃወሙኻ። ንፀገም ክትፈትሕ ክትብል ከለኻ ግን ምሳኻ ይስለፉ። ኣሸገርቲ ሰባት መብዛሕትኡ ግዜ ንነብሶም ጥራዮም ዝርዩ። ስለዚ ሓደ ነገር ክገብሩካ ክትሓትት ከለኻ ንዓኻ ዝህበካ ረብሓ ዘይኮነስ ንዓቶም ዝህቦም ረብሓ ኣጉልሕ። ኣብነት እዚ ፀብፃብ ሕጂ እንተወዲእኻዮ እቲ ሓላፊ ኣዝዩ ክሕጎስ እዩ፣ ንዓኻ ድማ ፅቡቅ ስም ክህበካ እዩ በሎ። ድሌትካ ንምስላጥ ንዓቶም ጀግና ዘምስሎም መንገዲ ትጠቐም። ሓደ ሕማቕ ዜና ወይ ነቐፌታ ክትነግር ተደሊኻ ኣብ መንጎ ክልተ ጥዑማት ዘረባታት እትዎ። ኣብነት ኣብ ዝሓለፈ ሰሙን ዝገበርካዮ ስራሕ ብሓቂ ንፍዕ ኢኻ፣ ሕጂ ድማ ነዚኣ ንእሽቶ ጌጋ እንተኣሪምካያ እቲ ስራሕ ፍፁም ክኸውን እዩ። ብናትካ ክእለት እዚ ከም ትሓልፎ ርግፀኛ እየ። በዚ መንገዲ እዚ እቲ ሰብ ዝነቐፌታ ከም መጥቃዕቲ ዘይኮነስ ከም ምኽሪ ይቕበሎ። ብብልሓት ምዝራብ ማለት መዓዝ ከም ትዛረብ ምፍላጥ እዩ። እቲ ሰብ ተቆጢዑ ጠምዩ ወይ ደኺሙ ከሎ ዝኾነ ነገር ኣይትሕተቶ። እቲ ሰብ ተረጋጊዑን ስልጣን ከም ዘሎ ተሰሚዕዎን ከሎ ሕቶ ኣቕርብ። ምስ ኣሸገርቲ ሰባት ሓቂ ስለተዛረብዎ ጥራይ ክሰምዑን ኣለዎም ኢልካ ኣይትፀበእ። ሓቂ ከም መድሓኒት እያ። ብጥራ እንተይብካያ ትመረካ፣ ሽኮር ለኺኻ እንተይብካያ ግን ትውሓጥ። ብብልሓት ምዝራብ ማለት ድማ ነታ መድሓኒት ሽኮር ምልካይ ማለት እዩ። ሳልሳይ፣ ንዓቶም ክተድንቕዎም ጀምሩ። ምስ ኣሸጋሪ ሰብ ክትነብር ወይ ክትሰርሕ ከለኻ ንዓቶም ኣድንቆም ወይ ንኣዶም ምባል ንብዙሓት ሰባት ዘይከኣል ወይ ስለምንታይ ንሕማቕ ሰብ ይንዶ ዝብል ሕቶ ይለዓል እዩ። ይኹን እምበር እዚ ሜላ እዚ ካብ ሕያውነት ንላዕሊ ኣዝዩ ዝረቐቐ ናይ ስነ ልቦና ሜላ እዩ። መብዛሕትኦም ኣሸገርቲ ሰባት ንዓኻ ንምውራድን ንምጭናቕን እዮም ዝፅዕሩ። ንስኻ ግን ኣብ ክንዲ ብቁጣዕ ትምልሰሎም
ብኣድናቆት ክትምልሰሎም ከለኻ እሳቶም ዝተዳለውሉ ኩናት ተቋርፀልኻ ኣድናቆት ንሓደ መጥቃዕቲ ተዳልዩ ዘሎ ሰብ ስነ ልቦናዊ ድንዝነት ይፈጥረሉ መብዛሕትኡ ግዜ ኣሸጋሪ ባህሪ ካብ ውሽጣዊ ዘይምትእምማን ሰባት ኣይርኡንን ኣለዉ ካብ ዝብል ስምዒት እዩ ዝምንጩ ንሳቶም ብሕማቕ መንገዲ ኣቃልቦ ክረኽቡ ይፍትኑ ንስኻ ብፅቡቕ መንገዲ ኣቃልቦ እንተሂብካዮም እቲ ንዕኻ ንምጥቃዕ ዝጥቀሙሉ ዝነበሩ ሓይሊ ናብ ምሕጋት ክቕየር ይኽእል እዩ እዚ ስራሕ እዚ ብዘይናትካ ተሳትፎ ከቶ ኣይምትዓወተን ምባል ነቲ ኣሸጋሪ ሰብ ናብ ተሓባባሪ ይቕይሮ ክሳብ ክንደይ ኣሸጋሪ ሰብ ይኹን ብውሕድ ሓንቲ ተደንቕ ጎኒ ኣላቶ ምናልባት ሰዓት ይሕሉ ይኸውን ወይ ድማ ትብዓት ይልዎ ይኸውን ኣብቲ ሓንቲ ፅቡቕቲ ጎኒ ኣተኩር ኣገባብ ኣዘራርባኻ ኣተሓሳስባኻ ኣዝዩ ይገርመኒ ወይ ከምዚ ክትሓስብ ምኻልካ ይድነቕ ኢልካ ጀምር ሰብ ሓንሳብ ምስ ተመስገነ ነቲ ተመስገነሉ ባህሪ ንምዕቃብ ክብል ንዓኻ ዝነበሩ ሕማቕ ባህሪ ክቕየር ይግደድ ንሓደ ሰብ ክትድንቆ ከለኻ ንዓኻ ንምጥቃዕ ይከብዶ እዩ ሰብ ንዝፈትዎ ወይ ንዘደንቆ ሰብ ካህሲስን ልቦናዊ ፀቕጢ ይስምዖ እዩ ንኣብነት ሓደ ኣዝዩ ነቓፋይ ሰብ ተጋጢሙካ ሓቀኛ ነቐፌትኻ ብሓቂ ይሕግዘኒ እዩ ንኩሉ ነገር ብጥንቃቐ ስለትሪኦ የመስግነካ በሎ ካብኡ እቲ ሰብ ነቐፌትኡ ክቕንስ ወይ ድማ ብዝያዳ ብትሕትና ክዛረበካ ይጅምር ሰባት ክነኣዱን ክድነቑን ከለዉ ክኢላታት ከም ዝኾኑ ይስምዖም ነቲ ኣሸጋሪ ሰብ ኣብዚ ጉዳይ እዚ ንስኻ ዝበለፀ ተመክሮ ስለ ዘለካ ምኽሪ ክትበኒ ትኽእል ዶ ኢልካ ሕተቶ እዚ ድማ ካብቲ ንዓኻ ንምውራድ ጥቀመሉ ዝነበረ ሓይሊ ናብ ምኽሪ ምሃብ ክጥቀመሉ ይገብሮ ንዓኻ ድማ ከም ተምሃራዩ ወይ ድማ ከም ፈታዊ ክርኤካ ይጅምር ኣድናቆት ክበሃል ከሎ ምጥባር ማለት ኣይኮነን ሰባት ሓሶት ምስ ትነግሮም ይርድኦም እዩ ስለዚ ብሓቂ ትድነቕ ነገር ደሊኻ ምርካብ ኣገዳሲ እዩ እታ ትብላ ቃል ካብ ልቢ እንተኮይና እቲ ሰብ ንምቕየር ዘለዎ ዕድል ኣዝዩ ዓብዪ እዩ ንኣሸጋሪ ሰብ ምናቕ ማለት ተሰዒረ ማለት ኣይኮነን ብኣንጻሩ ንስኻ ብዝፈጠርካዮ ኩናት ኣይክሳተፍን እያ ኣብ ክንድኡ ብሰላምን ብጥበብን ክመርሐካ እዩ ዝብል ናይ ብሉፅ መሪሕነት ምልክት እዩ ኣድናቆት ነቲ ዝዓፀወ ልቢ ዝኸፍት መፍትሒ እዩ ራብዓይ ቦትኦም ከም ቦትኦም ሃብዎም ቦትኦም ከም ቦትኦም ሃብዎም ዝብል መምርሒ ምስ ኣሸገርቲ ሰባት ኣብ ዝግበር ርክብ ሓደ ካብቶም ዝዓበዩ ናይ ጥበብ ምስጢራት እዩ እዚ ማለት ንሓደ ሰብ ዘይግብኦ ክብሪ ምሃብ ማለት ዘይኮነስ ነቲ ሰብ ከምቲ ንሱ ዝደልዮን ከምቲ ንሱ ዘለዎ ባህርን ኣፍልጦ ሂብካ ንበዓልካ ካብ ቁፅፅሮም ነፃ ምውፃእ ማለት እዩ መብዛሕትኦም ኣሸገርቲ ሰባት ክቡር እየ ወይ ልዕል ዝበልኩ እየ ዝብል ስምዒት ክስምዖም ይደልዩ እዮም ምስኦም ክትገጥሞ ወይ ንስኻ ተራ ሰብ ኢኻ ክትብሎም ተፈቲንካ ዝያዳ ኣሸገርቲ ይኾኑ እቲ ብልሓት ንዓቶም ዘልዮም ናይ ክብሪ ቦታ ሃቦም ንኣብነት ኣብ ሓደ ኣኼባ ከምቲ ንስኻ ዝበልካዮ ወይ በቲ ናትካ ዓብዪ ተመክሮ ኢልካ ጀመር እቲ ሰብ ቦትኡ ከም ዘይተሓዘሉ ምስ ተሰምዖ ንዓኻ ንምጥቃዕ ዝነበሩ ውጥረት ይሃድእ ሓደ ግዜ ሰባት ኣሸገርቲ ዝኾኑ ኣዝዮም ስለ ዝቐርቡና እዩ ቦትኡ ሃቦ ማለት ካብቲ ናትካ ውልቃዊ ቦታ ወፂኻ ኣብቲ ዝግብኦ ናይ ጓና ቦታ ኣቕምጦ ማለት እዩ ንነብሲ ወከፍ ሰብ ኣብ ሂወትካ ክንደይ ዝኣክል ስፍሓት ክህልዎ ከም ዘለዎ ወስን ሓደ ኣሸጋሪ ሰብ ናብ ልብኻ ክኣቱ ኣይትፍቀደሉ ኣብቲ ደገ ዘሎ መቐመጢ ጋሻ ሃቦ ኣብኡ ኮይኑ ዝደልዮ እንተበለ ናባኻ ክበፅሕ ኣይኽእልን እዩ ስለምንታይ ከምዚ ይኸውን ኢልካ ምስቲ ባህሪኦም ክትቃለስ ከለኻ ንዓቶም ኣብ ክንዲ ቦትኦም ኣብ ርእስኻ ኢኻ ቦታ ትህቦም ዘለኻ እዚ ሰብ እዚ ባህሪኡ ከምዚ እዩ እዚ ድማ ቦትኡ ኢልካ ተቐበሎ ከምቲ ሓደ ዝናብ ክዘንብ ከሎ ስለምንታይ ዘንብ ኢልካ ዘይትቃለስ ፅላልካ ጥራይ ትሕዝ ንዓቶም እውን ከምቲ ዘለዎም ተቐቢልካ ቦትኦም ሂብካ ንነብስኻ ግን ብጥንቃቐ ሓልዋ ሓደ ሰብ ኣነ እየ ሓላፊ ዝብል ሕማም እንተለዎ እቲ ስም ጥራይ ሃቦ እዋ ንስኻ ኢኻ ሓላፊ በሎ ግብራዊ ስራሕኻ ግን ብጥበብ ምስላጥ ቀፅል እቲ ሰብ ንስም ስልጣኑ ምስ ተቐበልካሉ ንዓኻ ከም መቐናቕንቲ ምርኣይ ደው የብል መቐናቕንቲ ካብ ዘይብሉ ድማ ኩናት የለን ቦትኡ ሃቦ ማለት ንፁር ዶብ ምግባር ማለት እዩ ክሳብ እዚኣ ክትመፅእ ትኽእል ኢኻ ካብዚ ግን ናተይ ግዝኣት እዩ ዝብል ምልክት ሃብ ብትሕትና ግን ድማ ብቆራፅነት ኣብ ስራሕካ ወይ ኣብ ውልቃዊ ሂወትካ ጣልቃ ክኣትዉ ከለዉ ቦትኦም ንክፈልጡ ግበር እዚ ጉዳይ እዚ ባዕለይ ክሕዞ እያ ስለቲ ሓሳብካ ግን የመስግነካ ምባል ነቲ ሰብ ናብ ቦትኡ ይመልሶ ብኣካል ቦትኦም ምስ ሃብካዮም ብኣእምሮኻ እውን ቦታ ክትቦም ይብልካን ብዙሕ ግዜ ሰባት ምስ ከዱ እውን ኣብ ኣእምሮና ቦታ ሒዞም ይውዕሉ እቲ ሰብ ምስ ተፈለየካ ቦትኡ ኣብቲ ዝሓደጎ ቦታ እዩ ናብ ገዛኻ ናብ ምግቢ ሰዓትካ ወይ ናብ ድቃስካ ሒዝካዮም ኣይትእቶ ቦትኦም ኣብ ስራሕ ኣብ ደገ ጥራይ ኢልካ ኣእምሮኻ ፅርዮ ቦትኦም ከም ቦትኦም ሃብዎ ማለት ንዓቶም ምክልኻል ማለት እዩ ንሓደ ሰብ ኣብቲ ዝደልዮ ናይ ክብረት ወንበር ኣሚጥካዮ ንስኻ ግን ሰላምካ ሒዝካ መንገዲ ሂወትካ ትቕፅል ንሳቶም ብናይ ክብሪ ሽሞም ይጥቀሙ ንስኻ ድማ ብናይ ኣእምሮኻ ሰላምካ ትጥቀም ሓምሻይ ዓወትኩም ካብኦም ሕውእዎ ዓወትኩም ካብኦም ሕውእዎ ዝብል መምርሒ
مسهم العبيتها زي حقوسو ويكون إذا حدرم أشجرت سبات نمنبار زحجز أزيو حيال لاي طبب مسارحيو إذ مالت عوت أي تخل مالت زي كونس عوت خبعلو كزارب الأنبر نسخة أي تقال حلو مالتيو كني حدا كابتم زخوف ودق سبات بهارياتيو عوت كتحب خلخا اتناي كنحاوي اتوسخل عنجيت اخا تكلخلو زلخا نساتم ابت زنبرم ناي نعات ወይ ናይ ምቁፅፃር ስምዒት ክፀርሑ ከለዉ ንስኻ ብስቕታ ትዓቢ ሓደ ሰብ እትትገብሮ ዘለኻ ስራሕ ወይ እትረኽቦ ዘለኻ ዓወት እንተፈሊጡ መንገዲ ክዓፅወልካ ወይ ስምካ ከፀልም ይኽእል እዩ ዓወት ብስቕታ ይሕረስ ከም ዝበሃል ውጥንኻን ዓወትኻን ክሳብ ዝጭበጥ ሚስጥርካ ሓዝ ድሓር ዓወትካ ምስ ፈለጡ ተዓዊትካ ስለ ፀናሕካ ንዓኻ ንምዕንቃፍ ግዜ ኣይረኽቡን እዮም ምስ ተሸገርቲ ሰባት ክትራኸብ ከለኻ ንዓቶም ዘናድድ ወይ ዘቆጥዕ ብርሃን ኣይተርኢ ኣብነት ሓድሽ ስራሕ እንተረኺብካ ወይ ዓብይ ትርፊ እንተረኺብካ ድሓንዩ ንቃለስ ዘለና ኢልካ ጥራሕ ይሕለፎ ዓወትካ ምሶም ክትካፈል እንተፈቲንካ ኣብ ክንዲ እንኳዕ ተሓጎስካ ዝብሉካ በየናይ መንገዲ ረኺብካዮ ወይ እዝኮ ቀሊል እዩ ብምባል ነቲ ዓወትካ ከነኣስዎ ይፍትኑ እዚ ድማ ንዓኻ ሞራልካ ይትንክፎ ዓወት ሰላምን ሓጎስን ንምርካብ እዩ مستم العخا زيد قف سبت عوضها كتكافل خلها جن أبكن ده حجوس جنكت حتى متز حجوس مستم بحق أن حاجز حجوس سبت ريا كافل مستم أشجرت جن نبرز خانة ركبت ريا هالليخا أشجرت سبت سلام زرق ونساتم كباخز برز خينو مستم عميو نزد ما نتأم خات تأملو بعلها كم سشن في تمثل جند ما نعاتهم بزيادة زبرخون زعوتن كم زخون أمسي خزر ربام نساتم بناي حاسة العلنام كحجوس خلو نسخاجن بناي حق عوضان عبيت خان تنبر كاب أفكاز وط عوض نقفي تيمتز كاب قبر زر عوضكن أخبرو تيمتز مس أشجرت سبت بقالات أيت كراخر بعبيتان بلوت خان تري ملسلم مس جزيت عوضها كحبات زي درجة مس بصحة نساتهم بعلم كباحا كروحو وي كخبرها يقددو عوضها نعخان نسدرخان نمبر نعاتهم نمراي أيكونن شات شاي نعاتهم كتغيرهم كم زي تخيل مئمان مس أشجرت سبت أبز قبركب اتزعبين مسارتها ونايسلو لبونا عوضيو ازمينازي كاب تصفى مقرات زمهت زي كونس كاب نحق بسلس منجو خوينو نعاخا كاب زي تعوضو لبكينات نهتازو تسكا من قديو بوزي حكيزي مسا شجرت سبات كتقدم هاللخا كم زتغيرو زيادة صبو مهانا وي از بهريكو ايرو اللو إلا نحسب نتسب نابت نحنا نجلي أرض نمتسا نكالس اتحاكي سبات كأيرو زخولو بعلم كأيرو مسزدالي ترايو نسخان حادثة كتغيرو مفتان كم تنزناب أي تزنبيلها وي نت بحري أي تنقصاصيلها من المانيو اتسب كم تزلو تقبلو إذا مالت نبهري تفوتو لها مال زي كونس بهريو إزيو الخام إمان مالتيو تثبيتها أقدل حرق أن نقوهن زمت كابت سب زي كونس كابت نحنا أبت سب زلنا تثبيتيو اتسب حياوي كخون كرد لنا ويغريتك حادث نتسبه إذا تثبيتي زي مس سيفت أمدما نقطع نحاد إشوه زلو قلقال كتحقفون تفتنكا كوغاكا أيو إشوه سلامتاي وقيني الخام مقطع ترقم يبولون مهناتو تفطرة قلقال إشوه مخانو سلتفلت ناس شجر سبون كمو لومون كوغاني يلخا انت أمينكا مس وغاكا أي تقرمن وي أي تقطعنيخا نحاد سب كتغير مفتان أنزي أدخا مسرحيو نمع التوحي لها أبتك تغير زي تغل نقر تودو لها نتنعاتتهم نمغير تستقامو لحيلي ناب نبسخان نمبعبال أو علو نساتهم أبت زنبرو وقتل حلو نسخا جن بسلام كتعب تجمر نسخا كتغير أي تقلنيخا أنا جن بسلام كنبرخ اللي زبل متكل حز اتتساقم ناتو منبر ناتكا خمزي خونة تردع حدثب أشجار كخون خلو اتتساقم مستوشت أو مانتو حلف تاريكو ويسنا أمرو كنا تتأساسريو نسخا نعاتهم كتغيرهم كتسعر خلها نتساقومم ناتكا تقبر لها نساتهم كغير كم زي كقولو مستأمن جن اتتساقم أبوتو أب إيدهم يترف نسخا دما كم تعذاب تراي تخون كغيرو لهم لها كساب زحسبها نسخا نايتهم سبت بارعها سلامنتاي بغنياتو حقوس خان سلام خان أبت نساتهم زقبرو لو تسلسة سغالي أي غير نيلم خامس توسن جن اتمفتح حقوسها كاب إيدهم تمنزعو ناب إيد خايمتز سلام خا أب بارعهم زي كونس أبت نسخا نعاتهم بتوبة ترقم يمركوس أبسن البونا حدا عبي حق الله نخالو سبات كتغيرهم زلكا تخولو 0% يو نرسخا كتغير زلكا تخولو جن 100% يو نعاتهم كتغير أب كنت تسعر نعاتهم اتبو ملاش قيرو نساتهم مستقطعو نسخا سق مبال نساتهم كن أقفا خلو نسخا نابسر حامتوكا إزو يتنحق لوطي
ንሰባት ክትቕይሮም ከም ዘይትኽእል ምእማን ማለት ኢድኻ ሂብካ ተሸኒፍካ ማለት ኣይኮነን። ብኣንጻሩ ምሳኻ ኣብ ዘይረብሕ ቃልቲ ግዜ ኣይጥፍእን ኢልካ ንነብስኻ ዘኽብርካሎ ዓብዪ ስጉምቲ እዩ። እዚ ምስ ኣመንካ እቲ ኣሸጋሪ ሰብ ሓይሊ ይስእን፣ ንስኻ ድማ ናይ ኣእምሮ ዕረፍቲ ትረክብ። ንዘይቅየር ነገር ተቐቢልካ ንክትቕይሮ ትኽእል ነገር ክትቕይር ትብዓት ሃብካ ዝብል ምስላ ኣብዚ ቦታ እዚ ይሰርሕ እዩ። ንሎሚ ዘዳልኸልኩ መደብ እዚ ይመስል። ኣብ ዝቕፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ።